ሰላም ሰላም ኩላትኩም ነዚኣ ቪድዮ ትከታተሉ ዘለኹም። ናይ ሎማዓንቲ ኣርእስቲ ድማ ኣብ ሞባይል ክንገብሮም ዝግባኣናን ዘይግባኣናን ነገራት ሒዘልኩም መፅእ ኣለኹ። ብመጀመርታ ንሪኦ ነቲኦም ክንገብሮም ዘለና ነገራት እዩ። ቀዳማይ ኩሉ ግዜ ሞባይል ኣፕሊኬሽንስ ዋላ እቲ ኦፐሬቲንግ ሲስተም ኩሉ ግዜ ኣፕዴት ክንገብሮ ኣለና። እንተዘይኮይኑ እቲ ዝመፅእ ሓድሽ ኣፕሊኬሽንስ ዘይክሰማማዕ ይኽእል እዩ። ሕጂ እቲ ኦፐሬቲንግ ሲስተም ማለት ብዓቢኡ እንድሕር ደኣ ሞባይልና እንድሕር ደኣ ኣንድሮይድ እንድሕር ደኣ ኮይና እቲ ኣንድሮይድ ክሕደስ ኣለዎ። እንድሕር ደኣ ኣፕል ኮይና እቲ ናይ iOS ኦፐሬቲንግ ሲስተም ክሕደስ ኣለዎ። ዊንዶውስ ተኮይና ከዓ ንሱ ኦፐሬቲንግ ሲስተም ክሕደስ ኣለዎ። እቲ ኣፕሊኬሽንስ ንብሎ ዘለና ከዓ ካብቲ ዘውረድናሉ ስቶር ኬድና ኣብኡ ኬድና እንድሕር ደኣ ሓድሽ ዝወፀ ኣፕሊኬሽንስ እንድሕር ደኣ ኣሎ ኮይኑ ኣፕዴት ክንብሎ ኣለና። እንተዘይኮይኑ እንድሕር ደኣ ነቶም ኣፕሊኬሽንስ ኣፕዴት እናገበርናዮም ንኸይድ እሞ እቲ ኦፐሬቲንግ ሲስተም እንድሕር ደኣ ከይተሓደሰ እንድሕር ደኣ ፀኒሑ ክልቲኡ ኣፕሊኬሽንስ ዘይክሰማማዕ ይኽእል እዩ። ምስቲ ኦፐሬቲንግ ሲስተም ዘይክሰማማዕ ስለ ዝኽእል ኩሉ ግዜ ወይ ክዓብየና ወይ ኮራፕት ክኸውን ስለ ዝኽእል ኩሉ ግዜ ተገዲስና ኣፕዴት ክንገብሮ ይግባኣና። ካልኣይቲ ሴኩሪቲ ወይ ከዓ ፀረ ቫይረስ ኣንቲቫይረስ እዩ። እዚኦም ኣብ ምንታይ እዮም ዝፀንሑ? እዚኦም ቫይረስስ ተጓዳእቲ ኣይመስሉናን እዮም። ኣብ ሪንግቶን ክፀንሑ ይኽእሉ ወይ ኣብ ጌምስ ተሓቢኦም ፀኒሖም ብድሕሪት ነቲ ኣብ ሞባይልና ዘሎ ዳታ ዝዕኑ ቫይረስስ ክፀንሖም ይኽእል እዩ። ስለዚ ኩሉ ግዜ ሞባይልና ብኣንቲቫይረስ ጌርና ክንከላኸለላ ይግባኣና። ኩሉ ግዜ ስካን ክንገብራ ኣለና። ዘየድሊ ነገራት እውን ኢንስቶል ጌርና ከይንኸውን ቸክ ክትገብረልና ማለት እዩ። ሳልሳይ ነገር ከዓ ብሉቱዝ ኣጥፋእ እዩ። ኩሉ ግዜ ብሉቱዝ እንድሕር ደኣ ከፊትና ንኸይድ ኮይና ሎሚ ሞባይል ዋለት እና ብመልክዕ ብሉቱዝ ኣትዮም ክሰርቁና ይኽእሉ እዮም። ወይ ዝኾነ ፐርሰናል ዴታ ከዓ ኣትዮም በቲ ብሉቱዝና ክወስድዎ ስለ ዝኽእሉ፣ ስለዚ ኩሉ ግዜ ተጠንቂቕና እዚኣ ናይ ብሉቱዝ ኩሉ ግዜ ክነጥፍኣ ኣለና። ኣብ ዘይደልየና እዋን ከፊትናዮ ስቕ ክንብል የብልና። ሓምሸይቲ ከዓ ውልቃዊ ሓበሬታኻ ዕፀዎ። ኣብ ሞባይልና ብዙሕ ናይ ውልቅና ስእልታት ክህልወና ይኽእል ወይ ፋይልስ ከነቕምጥ ንኽእል፣ ብዙሕ ነገራት ከነቕምጥ ንኽእል ኢና። ሕጂ ንዕኡ ኩሉ ግዜ ክነዓፅዎ ኣለና፣ ኢንክሪፕት ክንገብሮ ኣለና። ምክንያቱ ሞባይልና ምስ ዝጠፍእ ኩሉ ግዜ እቲ ዳታና ከዓ ምስኡ ጠፊኡ ኣሎ ወይ ምስ ትስረቕ ምስኡ ጠፊኡ ስለ ዘሎ ሞባይልና ጥራይ ዘይኮነ ብዙሕ ፐርሰናል ኢንፎርሜሽን ናትና ከዓ ንድሓር መሊሱ ክጎድአና ዝኽእል ነገራት ክርከባ ስለ ዝኽእል ኩሉ ግዜ ውልቃዊ ሓበሬታና ክንዓፅዎ ወይ ኢንክሪፕት ክንገብሮ ይግባኣና። ካልእ ኣብዚ ክንገብሮ ዘይብልና ነገራት ከዓ ክንርኢ ኢና። ቀዳማይ ካብ ዓቐን ንላዕሊ ኣኒሜሽን ዘይምጥቃም። ከምዚ ኣብዛ ስእሊ ትርእይዋ ዘለኹም እቲ ኪቦርድ ስእሊ ዘለዎ ብድሕሪኡ ኣኒሜሽን ዘለዎ ፅቡቕ ፋንሲ ዝኾነ ኣፕሊኬሽንስ ክንረክብ ንኽእል ኢና። ከምዚ ኣት ዋላ ሙቭመንት ዘለዎ ዝንቀሳቐስ ዎልፔፐርስ ክንሪኦም ከለና ብጣዕሚ ፅቡቓት እዮም። ግን ነታ ናይ ሞባይልና ሜሞሪ ከዳኽሞ ስለ ዝኽእል ሞባይልና ክዝሕል ከምኡ ኮይና እውን ኮራፕት ክትኮን ኣብ መወዳእትኡ ከዓ ዘይክትሰርሕ ትኽእል እያ ማለት እዩ። እቲ ሜሞሪ ናትና ካብ ዓቐን ንላዕሊ ስለ ዝኾነ ስለ ዝበዝሖ ዘይክሰርሕ ይኽእል እዩ። ኣት ሳም ፖይንት ሞባይልና ጠጠው ክትብል ተኽእሎ ኣለዋ። ስለዚ ኩሉ ግዜ ኣፕሊኬሽን ስለ ዝረኣና ወይ ፋንሲ ነገር ደስ ስለ ዝበለና ካብ ዓቐን ንላዕሊ ከምዚ ኣኒሜሽንስ ክንጥቀም ፅቡቕ ኣይኮነን። ካልእ ኣወለፍቲ ኣፕሊኬሽንስ ኣይተውርድ። ከምዚኦም ዓይነት ኣፕሊኬሽንስ ወይ ጌም ክኾኑ ይኽእሉ፣ ዝኾነ ናይ ምንቅስቓሳት ዘለዎም ሰሓብቲ ነገራት ከዓ ከነውርድ ከዓ የብልና። ኩሉ ግዜ ድላይና ክነውርድ ስለ ዝኽእል ካብ ጉግል ስቶር፣ ካብ ፕሌይ ስቶር ከነውርድ ስለ ንኽእል ርኢና የልና ኩሉ ግዜ ብዙሕ ኣፕሊኬሽንስ ክነውርድ የብልና። ምክንያቱ እቲ ናይ ሜሞሪ ናይ ሞባይልና ኩሉ ግዜ ውሑድ እዩ፣ ብዙሕ ሲ ኣይኮነን። ወላ ሞባይልና ሕጂ ብዙሕ ቦታ ይሃለዋ ክነውርደሉ ንኽእል፣ ግን ኩሉ ግዜ እቲ ንኸፍቶ ኣፕሊኬሽንስ ሜሞሪ ይሕዘልና እዩ። ስለዚ ካብ ሓደ ናብ ሓደ ክንናጠር ከለና እቶም ኣፕሊኬሽንስ እቲ ሜሞሪ ናትና ይበዝሖ እሞ ትዝሕል፣ እታ ሞባይልና ትዝሕል ማለት እዩ። ስለዚ ከምዚ ከየጋጥመና ዘየድልዩና ኣፕሊኬሽንስ ኩሉ ግዜ ኣየውርዶም፣ ምሓዞም እውን ኣየድልየናን እዩ። ሳልሳይ ክንገብሮ ዘይብልና ነገር ባትሪ ኣብ ዘይብላ ግዜ ዘይምጥቃም። እንድሕር ደኣ ባትሪ ዘይብላ ኮይና ቴሌፎንና ከዓ ክንጥቀመላ ፅቡቅ ኣይኮነን። ንምንታይ እዩ? ወይ ትራንስፈር ንገብር እንድሕር ደኣ ወይ ንፅዕን ኣለና ኮይና ዝኾነ ዴታ ወይ ነሰጋግር እንድሕር ደኣ ኣለና ኮይና ኣብ መንጎ ክጠፍአና ስለ ትኽእል፣ ባትሪ ኣብ ዘይብላ ግዜ ክትጥቀመላ ፅቡቅ ኣይኮነን። ራብዓይን ናይ መወዳእታን ክንገብሮ ዘይብልና ነገር ከዓ ብጀካ ካብዞም ፍሉጣት ናይ ዊንዶውስ፣ እታ ሞባይልና ዊንዶውስ ክትከውን ትኽእል፣ iOS ክትከውን ትኽእል፣ ወይ ከዓ ኣንድሮይድ ክትከውን ትኽእል። ሕጂ ናይ ዊንዶውስ ኩሉ ግዜ ዊንዶውስ ፎን ስቶር ዝብል ኣሎ፣ ኣብኡ ኣቲና እቶም ዘድልዩና ኣፕሊኬሽንስ ካብኡ ኣውሪድና ክንጥቀመሎም ኣለና። ናይ ኣፕል እንድሕር ደኣ ኮይና ቴሌፎንና ኣይፎን ከዓ ናይ ኣፕል ኣፕ ስቶር ኣሎ፣ ኣብኡ ከድና ዘድልዩና ኣፕስ ካብኡ ኣውሪድና ንጥቀም። The same እንድሕር ደኣ ኣንድሮይድ ኮይና ከዓ ፕሌይ ስቶር ኣለና፣ ካብ ፕሌይ ስቶር ከድና ካብኡ ኣፕሊኬሽንስ ነውርድ። ካብኡ ወፃኢ ዝመፅእ ኣፕሊኬሽንስ ዘይምጥቃም። ኣብኡ ክንረኽቦም ዘይንኽእል ኣፕሊኬሽንስ ኣለዎ ካልኦት፣ ወይ ካብ ሰባት ሼር ንገብሮም ነገራት ንዕኦም እንተዘይተጠቀምናሎም ፅቡቅ እዩ። ምክንያቱ ኩሉ ግዜ እቲ ኣንድሮይድ ዝኾነ ሞባይል ኣፕሊኬሽንስ ምስ ተሰርሐት ናብቲ ፕሌይ ስቶር ከተረክባ ከለኻ ኩሉ ግዜ እቲ ናይ ኣንድሮይድ፣ ኣንድሮይድ ሕጂ ብጎግል እዩ ዝውነን። ስለዚ ንሶም ቼክ ይገብርዎ። ናይ ኣፕል ከዓ ብናይ እዚ ናይ iOS ናይ ኣይፎን ከዓ ብናይ ኣፕል ስቶር ቬሪፋይ ይገብርዎ እዮም ኩሉ ግዜ። ምስቲ ኦፕሬቲንግ ሲስተም ክኸይድ ድዩ፣ ምስታ ሞባይል ክሰማማዕ ይኽእል ድዩ፣ ንሱ ኣረጋጊፆም እዮም ኣብቲ ፕሌይ ስቶር ዘፅንሑልና። ስለዚ ንሱ ከይፈለጥና ስቕ ኢልና ካብ ካልእ ሰብ ረኺብና ኢልና ሼር ንገብሮም፣ ብከምኡ ዳውንሎድ ንገብሮም ኣፕሊኬሽንስ ነቲ ሞባይልና ከዕንዉና ስለ ዝኽእሉ ዘይምጥቃሙ። ስለዚ ናይ ሎማዓንቲ ሒዘን ዝመፃኹ እዚአን እየን ነይረን። ንስኹም እውን ብተወሳኺ ካልእ ክንገብሮ ዘለና ዘይብልናን እንድሕር ደኣ ኣሎ ኮይኑ ኣብ ታሕቲ ፀሓፉ። ስለዚ የቐንየለይ።